ንብዙሓት ሰባት ቀሪብና ብዙሓት ሰባት ድማ ብዘይንፈልጦ መንገዲ ይርሕቁና ይረአዩ ኣብ ዓለም ብዙሕ ማን ጽቡቕን ዝሕልፍናሉ ህይወትን ንቐጻሊ ንነብሩ ዓላማን ስለዘይንፈልጥ ድማ ኩላና ህይወትና ኣብ ዓዘቕቲ ሽግር እናበጽሐ እዩ ብኣወዳት ወይ ከዓ ብሰባት ብደቂ ኣንስትዮ ብማሕበራዊ ናብራን ክንጥላዕ ዝገብርና ባህርታት እውን ኣሎ ብኸመይ ሰባት ክጸልኡና ይኽእሉ ሰላም ቤተሰብ ደሓን ዲኽን ከመይ ኣለኽን ሎም መዓንቲ እውን ከም ትወትሩ ብኣወዳት ክትጽልእ ዝገብረኪ ነገራት ወይ ከዓ ባህርታት ዝብል ሒዘልክ መጽ ኣለኹ እስካዕ መወዳእታ ሓቢርክ ንጽንሒ ኢኺ ክብርቲ ሓፍትና ካብዚ ቪድዮ እዚ ኣወዳት ክጸልኡ ዝኽእሉ ምኽንያት እንታይ እዩ ብዙሕ ነገራት ኣወዳት ሽግራትን መከራታትን ክሓልፉ ይኽእሉ እዮም ኣብ ሓዳር ኣብ ህይወት ኣብ ዕርክነት ኣብ ማሕበራዊ ናብራ ግን ኣወዳት ብኸመይ ክጸልኡ ይኽእሉ ንኽጽልእ ዝገብረኪ ባህርታት ከንታይ እዩ ክብርቲ ሓፍትና ዝብል ናይ ሎም መዓልቲ ስፍሕ ዝበለ ቪድዮ ሒዘ መጽ ዘለኹ እዞም ባህርታት እዚኦም ናተንተንክዎም ክጸንሕ እየ እቶም ዝተመቸውኺ ኣብ ኮሜንት ሴክሽን ናኣተኺ ቁጥሪ ክንደዚ ቁጥሪ ክንደዚ ክትጽሕፍለይ ትኽእል ኢኺ ክብርቲ ሓፍትና ንስኺ ዝለምለም ሓዳርን ምቹው ዝኾነ ላይፍን ንኽትነብሩ ድማ ነዚ ዩቲዩብ ቻናል ሳብስክራይብ እናገበርክ ቤተሰብ ክትኾን ትኽእል ኢኺ ብኣወዳት ክትጽልእ ዝገብረኪ ወይ ከዓ ክትጽላእ ዝገብረክን እንታይ እዩ ኣንሕና ኣወዳት ብርግጽ ንፎቶን ንጸሎን ባህር ኣለና ከማንም ሰብ ግን እዚ ባህርታት እዚ ካብ ጓል ሰይቲ እንተሪእና ብጣዕሚ እንታ ጓል ሰይቲ ዋላ ንፈትዋ ነርና ነፍቅራ ነርና ዝኾነ ነገር እንደለያ ነርና ብጣዕሚና ንረሕቃ ማለት እዩ ኩራት ቤተሰበይ እቲ ቀዳማይ እንታይ እዩ በዝሒ መፀባበቂ ወይ ከዓ ሜክኣፕ ትጥቀም ጓል ሰይቲ ኣይንፈቱን ኢና ንሕና ንኣብነት ቻፕስቲክ ወይ ከዓ ናይ ጽፍሪ ዴኮሬሽን ክኸውን ይኽእል ወርቅታት ክኸውን ይኽእል ካልኦት መፀባበቂ መጋየፂ ነገራት ኩሎም ካብ ዓቕኖም ንላዕሊ እንድሕር ኮይኖም ኩራት ቤተሰበይ ብጣዕሚና ንጸልእ ንሕና ምክንያቱ እዛ ጓል እዚኣ መልክዕ ስለዘይብላ እያ ወይ ከዓ ኮንፊደንስ ስለዘይብላ እያ ትጥቀም ዘላ ሜክኣፕ ወይ ከዓ መጠኑ ኣይትፈልጦን ማለት እዩ ሓደ ደቂ ኣንስትዮ እቲ ሜክኣፕ ኣበይ ይግበር መዓት ሰዓት ይግበር እውን ስለዘይፈልጦ እቲ ዝነበረን ቁንጅና ተፈጥሯዊ ቁንጅና ክጠፍእ ንሪኦ ኢና ስለዚ በዝሒ መፀባበቂ ሜክኣፕ ትጥቀም ጓል ሰይቲ ብጣዕሚ ደቂ ተባዕትዮ ይጸልኡዋ እዮም ማለት እዩ ስለዚ እዚ እቲ ቀዳማይ ክኸውን ከሎ እቲ ካልኣይ ድማ እንታይ እዩ እዚ ነፃነት ከልካሊት ወይ ከዓ ነፃነት ዘይትህብ ጓል ሰይቲ ማለት እንታይ እዩ ነፃነትካ ትክድበካ ኣብ ዝነበርካሉ ትቆጣጠረካ ኣበይ ኣቲኻ ኣበይ ወፂኻ ምስ መን ውዒልካ ማለት ሰፊሕ ዕላላት ዝመስል ግን ሓዘል መልእኽትታት ዘለዎ ወይ ከዓ ንጭቕጭቕ ዝዕድም ነፃነትካ ትኽልክል እንድሕር ኮይና ወይ ከዓ ናባኻ ዘለዎ እምነት ዝጠራጠር እንድሕር ኮይና ከምዚ ዓይነት ጓል ሰይቲ እውን ንሕና ብጣዕሚና ንጸልእ እቲ ቀፂሉ ዘሎ ነጥቢ ድማ እንታይ እዩ ፅሬታ ዘይትሕሉ ጓል ሰይቲ ብጣዕሚ ኢና ንጸልእ ፅሬት ክበሃል ክኽእል ከሎ ናይ ገጻ ኣቀማምጣ ገጻ ኣብ ገጻ ዘሎ ኩሎም ናውትታት ዓይነት ብኸመይ እያ ትከናኸኖም ክዳውንታ ከመይ ካብ ሽቶኣ ጨና ከመይ ዓይነት ትጥቀም እና እዚኦም እቶም ወሰንቲ ነገራት ንሕና ደቂ ተባዕትዮ ነትኩረሎም እዮም ማለት ፅሬታ ዘይትሕሉ ጓል ሰይቲ ብጣዕሚና ንጸልእ ማለት ስለዚ ስኽን ድማ እንታይ ክትገብር ኣለክን ንሕና ደቂ ተባዕትዮ ክንፈትወክን ምሳኻን ሓዳር ጌርና ክንነብር ስኽን ትደልዮ ወዲ ንድሕር ክትረኽባ ደሊኽን ድማ ብኣንጻሩ ፅሬትን ክትሕልዋ ከም ዘለክን እዩ እቲ መልእኽቲ ማለት እዩ ስለዚ ብኣወዳት ንክትጽልእ ዝገብረኪ እቲ ቀፂሉ ዘሎ ራብዓይ ድማ እንታይ እዩ ናይ ወዲ ተባዕታይ ኣክት ዘለዋ ጓል ሰይቲ እውን ብጣዕሚና ንጸልእ ድምፂ ክኸውን ይኽእል ሕጂ ድምፂ ናይ ወዲ ተባዕታይ ጎረሮ ዘለዋ ጓል ሰይቲ ወይ ከዓ ሓደ እዋን እንድሕር ኣብ ተፈጥሮ ተዓዚብክን ኮንክን ኩራት ደቂ ኣንስትዮ ኣሕዋተይ ዝኾነት ጓልስ ናይ ወዲ ምስሊ ዘለዋ እውን ኣላ በቃ ወዲ ትመስለካ ስረ ጌራ ክትኸድ ከላ ዝኾነ ወዲ ዘምስል ነገር ኣለዋ ናይ ወዲ ባህርታት ትሕዝ ማለት እዩ እዚ ተፈጥሮ ክኸውን ይኽእል ወይ ከዓ ምልማድ ናይ ወዲ ባህሪ ክኸውን ይኽእል ኢንወይ ኩሉ ግዜ ምስ ኣዋልድ ዝውዕል ወዲ ምስ ኣዋልድ ማሓዙ ብዙሕ ዘለዎ ናይተን ኣዋልድ ባህሪ እዩ ዝሕዝ እተን ኣዋልድ እውን ከምኡ ክኸውን ይኽእል እዩ ግን ናይ ወደይ ኣክት ትገብር ወይ ከዓ ናይ ወዲ ዓይነት ዞም ብኣፍካ ዘይትጥንቀቐሎም ቃላት ትጥቀም ጓል ሰይቲ ወይ ናይ ወዲ ኣክት ዘለዎ ሕጂ ንኣብነት ናይ ብዕልግና ቋንቋ ትዛረብ ከም ወዲ ደፊራ ኣብ ማእኸል ፅርግያ ወይ ከዓ ክብራ ዘይትሕሉ ክኸውን ይኽእል ማለት እዩ ስለዚ ናይ ወዲ ድምፂ ዘለዋ ናይ ወዲ ኣክት ትገብር ጓል ሰይቲ ብጣዕሚ ንሕና ደቂ ተባዕትዮ ብጣዕሚ ኢና ንጸልእ ኣብዚ ሓደ ተመክሮ ክነግረክን ኩራት ደቂ ኣንስትዮ ኣሕዋተይ ዝኾነት ቆልዓ ተላለየ ምስ ተቐራረብና ሓደ ነገራት እንዳዓለልና ሓደ ክልተ ሕልፍ ኢልና ሻሂ እውን ሰቲና ነርና ኣብ መንጎኡ እታ ቆልዓ ደስ ዝብል ብዙሕ ነገር ኣለዋ ብጣዕሚ ዝኾነ ነገርስ በቃ ደስ እያ ትብል ነራና ኣብቲ
ገዛ ኣፋንዋ ከለኹ ወክንወጥ ኸልና ግን ዝኾነ ነገር ካብይ ዕዘብ ነይረ ስዝዕዘቦ ነበርኩ እንታይ እዩ በቃ ናይ ወዲ ኣክት እንታይ እዩ ዝገረመኒ ብሞተር ገይሩ ሓደ ሰብ ሕልፍ ኢሉ እንድሕር ንእሽተይ ጭቃ ነጢራታ በቃ ከውዕዮ ገለ ዓይነቱ ትግልገል ግዛዕ እዚኣ ዳእታ እያ ወዲ ድያ እኒኣ ጓል ደቂ ኣንስትዮ ክኮርዓ ከለዋ ወይ ከዓ ስቕ ክብላ ከለዋ ኣይመልክዐን ከምዚ ኣይግበርን ገለ ይብላ ነይራ ኣነ ኣብቲ ሰዓት ብኸምኡን ካልኦት ተወሳኺ ነገራትን በቃ እዚኣ መሓዛይ ክትኸውን ኣይትኽእልን ወይ ከዓ ንቐፃሊ ምስ ጎራብቲ እውን ክትበኣሰኒ እያ ኢለ በቲ ተሪኦ ነበረት ኣክት በቃ ኣወዳት እንጥቀበሉ ናይ ባዕልግና ቋንቋታት እውን ይሰምዐላ እሞ ናይ ወዲ ኣክት ስለተሪአኒ ኣነ ድማ ዋንሲት መሲላትኒ ምሳ ምሕዝነትን ወይ ከዓ ፍቕራዊ መንገድን ክቕፅል ስለዘይከኣልኩ ከምዚ ዓይነት እዩ ተኣክት ዝበሃል ዘሎ ንብረራህ ደልየ ማለት እዩ ስለዚ ብኣወዳት ንኽፅልኡ ወይ ከዓ ንኽፅልኣ ዝገብረክን እቲ ቀፂሉ ዘሎ ድማ እንታይ እዩ ብዙሓት ኣወዳት መሓዞት ዘለዋ ጓንሰይቲ እውን ብጣዕሚ ኢና ንፀልእ ምክንያቱ ቶሎ ካብቶም ብዙሓት ወዳት ንሓደ ትጠብስ እያ ወይ ከዓ እዚኣ ናይ ኩሎም እያ ኢልና ኢና ንሓስብ ስለዚ ንስኽን ብተኻእለክን መጠን ምስ ብዙሓት ደቂ ተባዕትዮ መሓዙት ክህልወክን የብሉን ንሕና ብዙሓት ደቂ ተባዕትዮ መሓዙት እንድሕር ሃልዮም ይኹን ኮይኖም ንብምልኦም ኩሎም እዮም ዝወስድዋ ወይ ከዓ ናይ ኩሎም እያ ኢልና ኢና ንሓስብ ስለዚ ብጣዕሚ ኢና ንፀልእ ማለት እዩ ስለዚ ኩሉ ግዜ ብቸኝነት ፅቡቅ እዩ ማለት ኣይኮነን ግን ብመጠኑ ክኸውን ክኽእል ከሎ ቅመም ይኸውን ኣብ ሂወት ማለት እዩ ስለዚ እቲ ቀፂሉ ዘሎ ብኣወዳት ንኽፅልእ ዝገብረክ ባህሪ ድማ እንታይ እዩ ንወዲ ተባዕታይ ክብሪ ዘይብላ ጓንሰይቲ ኣብዚ ክብሪ ዝበሃል ዘሎ ግን ክብራት ደቂ ኣንስትዮ ኣሕዋተይ ወዲ ተባዕታይ ጥራሕ ክብሪ ይርከብ ጓንሰይቲ ሓሲራ ትንበር ማለት ኣይኮንኩን ጓንሰይቲ ናይ ባዕላ ክብሪ ኣለዋ ወዲ ተባዕታይ እውን ናይ ባዕሉ ክብሪ ኣለዎ ግን ክብሪ ዘይትህብ ማለት ከም ማንም ወዲ ተባዕታይ መራሒ ገዛ መራሒ ስድራ መነባብሮ ዝኣሊ እዩ ንስኢ ዘመሓዳድራ ስለዚ እቲ ዝግብኦ ክብሪ እንድሕር ዘይትዎ ኮይና ንወዲ ተባዕታይ ክብሪ የብሉን ስለዚ ወዲ ተባዕታይ ዘይተኸብር ጓንሰይቲ ብጣዕሚ ኢና ንፀልእ ክብል ከለኹ ግን ንሳ ብታሕቲ ኮይና ትጨቆን ማለት ከም ዘይኮነ ክትርዳእለይ ደልየ እየ ኩራት ደቂ ኣንስትዮ ኣሕዋተይ ስለዚ ንወዲ ተባዕታይ ክብሪ ዘይብላ ጓንሰይቲ ብጣዕሚ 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 ኢና ንፀልእ ስለዚ ብኣወዳት ንኽፅልእ ዝገብረኪ እቲ ናይ መወዳእታ ቅድሚ ምንጋረይ ግን ነዚ ዩቱብ ቻናል ሓድሽ ዝኾንክን ሰብስክራይብ እናገርክን ቤተሰብ ክትኾና ትኽእላ ኢኽን ቀፃሊ ከምዚኦምን ካልኦት ቪድዮታት ንኸፅሕክን ድማ ኮሜንት ሴክሽን ንኣትኽን ብዛዕባ እዚ ስርሑልና ኢልክን ክትሕብራኒ ትኽእል ኢኽን ኩራት ቤተሰበይ እቲ ቀፂሉ ዘሎ ድማ እንታይ እዩ ብኣወዳት ንኽፅልእ ዝገብረኪ ባህርታት ድማ ተቐፂሉ ዘሎ እንታይ እዩ ተጨቃጫቂት ዝኾነት ጓንሰይቲ ተጨቃጫቂት ወዲ ተባዕታይ እውን ተጨቃጫቂ እንተኮይኑ ብጓንሰይቲ ክፅልኣ ከም ዝኽእል ግምት ተእትዋ ትኽእል ኣለክን ኩራት ደቂ ኣንስትዮ ኣሕዋተይ ተጨቃጫቂት ክበሃል ክኽእል ከሎ ኩሉ ግዜ ነገራት ኣብሪዳ ጓንሰይቲ ማለት ናይ ገዛ ኣላይት ናይ ገዛ ኣባል ስድራ ቤት ክብርቲ ፍጥረት ስለ ዝኾነት ኩሉ ግዜ ንሕማቕን ፅቡቕን ናይቲ ሰብኣይ ብኣግባቡ ፈቲሓ ኣብ ዝለዓለ ደረጃ ንክተብፅሕ ወይ ከዓ ገዛ ንክትመርሕ ፃዕሪ ትገብር ጓንሰይቲ ዳ እምበር ተጨቃጫቂት ኣበይ ነርካ ከምቲ ቅድም ኢለ ዝገለፅኩ ኣበይ ነርካ ኣበይ ውዒልካ ምስ መን ነርካ እዙይ እንደዚ ኮይኑ ኩሉ ግዜ ከም ዝኸውን እኒአዎ ዝበሃል ኣረኣያ ዘለዋ ጓንሰይቲ ወይ ከዓ ህድ ኢላ ናብራ ክትኣሊ ዘይትኽእል እንድሕር ኮይና ብጣዕሚ ብጣዕሚ ኢና ንፀልእ ወይ ከዓ ተጨቃጫቂት ወይ ከዓ ነገር በቃ ኣኽሪራ ትሕዝ ወይ ከዓ ቂመኛ እውን ክኸውን ይኽእል ማለት እዩ ስለዚ ናይ ሎማዓንቲ ዝነበረ ብኣወዳት ንኽፅልእ ዝገብረኪ 8 ባህርታት ዝብል ኣርእስቲ ቪድዮ ዝሃብዎ ነዚ ይመስል ነይሩ ኩራት ቤተሰበይ ኣብ ቀፃሊ ብተመሳሳሊ ሰዓትን ብተመሳሳሊ ኩነታትን ተመሊሰ ክመፅእ እየ እስካብ ሕዚ ሳብስክራይብ ስለዝገበርክን ላይክ እናገበርክን ነዚ ቪድዮ እዚ ሓቢርክና ስለዝፅናሕ ብጣዕሚ እየ ዘምስግን ኣነ ሓቢረክን ፀናሕኹ ሃፍቶም ዛዛ ነይረ ሰላም ሰላም ቤተሰብ